إلهي يا متعالي ارحم حالي، إلهي يا متجلي ارحم ذلي، يا إلهي غيرك ما لي. السلام عليكم ورحمة الله وبركاته። እንሀለ እዚ ናይ ዱዓ ዌብሳይት። ብዛዕባ ዱዓ ሎሚ መፅሓፍ ጀዋሚዕ ዱዓ ዝብል መፅሓፍ፣ ካብኡ ዱዓ እንታይ ማለት እዩ፣ መዓስ ዝግበር፣ ኣብ እንታይ ግዜ ክኸውን ኣለዎ፣ ኩሉ ብዛዕባ ዱዓ ዝገልፅ ክታብ ሒዝና ኣለና። ንሱ ድማ ካብቲ ስልስለት ዛድል ሙእምን፣ ስልስላ ማለት ስልስላ ቼን ማለት እዩ፣ ወይ ስልስላ ቀፃል። ዛድ ድማ ስንቂ ማለት እዩ። ዛድ፣ ስልስለት ዛድል ሙእምን። ዛድ፣ ሰብ ክገይሽ እንከሎ ንሱ ሒዝዎ ዝኸይድ ምግቢ ወይ ዝኾነ ነገር ዛድ ይበሃል። ሕጂ እቲ ስልስላ ናይ ዛድል ሙእምን፣ ናይ ሙእምን ዘድልዮ ስንቂ ካብኡ ሓደ፣ ካብኡ ስልስላ ጀዋምዕ ዱዓ፣ ኩሉ ዱዓ ዝኣከበ ናይ ኩሉ ጀዋምዕ። ጀዋምዕ ማለት ጃምዕ ሓደ እዩ። ጀዋምዕ ኩሉ ዝጠቕለለ፣ ፕሉራል ናይ ጃምዕ ማለት እዩ። ጀዋምዕ ኣዱዓ። ሕጂ እንታይ እዩ ዝብል ዘሎ ኣብዚ? ጀዋምዕ ኣዱዓ ዝበሃል መፅሓፍ። ኣዱዓ እንታይ እዩ? ሓያት ልልቁሉብ ወጀላእ ልዝኑብ። ሓያ ነቲ ልብና ህይወት ዝህቦ፣ ወጀላእ፣ ጀላእ ድማ ምልጋስ ወይ ምሕፃብ ወይ ምኻድ ንዝኑብ፣ ንዝኑብ ዘልግስ ድማ። ዱዓ እንታይ እዩ እንተ ተባሂሉ ብሓፂሩ ሕጂ ኣብዚ እንታይ እዩ ዝብል? ህይወት ንልብና ዝህቦ፣ ንዝኑብና ድማ ዘልግስ ወይ ዝሓፅብ፣ ወጀላእ ልዝኑብ። እቲ መፅሓፍ፣ ኣይዋ፣ ፔጅ ዳውን፣ እቲ መፅሓፍ ክንፈልጥ መን ከም ዝፀሓፎ ወይ ድማ፣ ፔጅ ዳውን፣ ዶክተር ካሊድ ብን ዓብዱራሕማን ኣልጅሬሲ ፅሒፍዎ። ተቅዲም መእተዊ ዝፀሓፈሉ ልዓላማ ሼክ ዶክተር ዓብደላ ብን ዓብዱራሕማን ኣልጀብሪን። እዚኦም ፍሉጣት ናይ ኣልሓረም ዑለማ እዮም። ንሶም ዝፀሓፍዎ። ሕጂ እቲ ኩሉ ናይ ዱዓ ኣኪቦም ዝፀሓፍዎ መፅሓፍ እዩ። እዚ ዶክተር ካሊድ ብን ዓብዱራሕማን ኣልጅሬሲ ፅሒፍዎ። ተቅዲም ኢንትሮዳክሽን ገይሩሉ ዘሎ ዶክተር ዓብደላ ብን ዓብዱራሕማን ኣልጀብሪን ኣልዓላማ ሼክ ፍሉጥ እዩ። እንተ ደኣ ኣብ ዝኾነ ዌብሳይት ከይድና መን እዩ እዚ ሼክ ኢልና እንተ ደኣ ውሩይ ዝኾነ ሼክ እዩ ዓብዱራሕማን ኣልጀብሪን። ሕጂ ከምቲ ኣብቲ መፅሓፍ ዘሎ ኢና ንኸይድ ዘለና። እንሀለ ስልስለት ዛድል ሙእምን ቁፅሪ 2 ጀዋምዕ ዱዓ። ሕጂ ስልስለት ዛድል ሙእምን ቁፅሪ 2 ኢሉ ኣሎ። ማለት ካልእ ብዙሕ መፅሓፍቲ ኣሎ ማለት እዩ። ስልስለት ዛድል ሙእምን 1፣ 2፣ 3 እንዳበለ ኸይድ። ሕጂ ካብኡ ስልስለት ዛድል ሙእምን 2 ጀዋምዕ ዱዓ፣ ዱዓ ዝጠቕለለ መፅሓፍ። ጀዋምዕ ዱዓ ተእሊፍ መን ኣሊፍዎ፣ መን ፅሒፍዎ? ዶክተር ካሊድ ብን ዓብዱራሕማን ኣልጅሬሲ። ኢንትሮዳክሽን ድማ ነቲ መፅሓፍ መን ገይሩሉ? ተቅዲም፣ ተእሊፍ፣ ተቅዲም በብዓይነቱ እዩ። ተእሊፍ ዝፀሓፎ እዩ። ተቅዲም መእተዊ ዝገበረሉ ኣልዓላማ ኣሼክ ዶክተር ዓብደላ ብን ዓብዱራሕማን ኣልጀብሪን። ንቕፅል። ሕጂ እዚ እንታይ እዩ? ሽም ናይቲ ሰብኣይ ካሊድ ብን ዓብዱራሕማን ኣልጅሬሲ፣ 1434 ሂጅርያ። እዚ ኣድራሻ ገለ ከምዝታት እዩ። ኣበይ ከም ኣብ ኣየነይቲ መክተባ ከም ዝፀሓፈቶ፣ فهرس مكتبة الملك ገለ፣ الفهد الوطني أثناء النشر، الجريسي خالد عبد الرحمن ገለ፣ جوامع الدعاء، حياة للقلوب وجلاء للذنوب፣ ኣድራሻ ሪያድ ገለ ከምዝታት ኩሉ። እዚታት ምርኣይ ጥራይ እንተዘይኮይኑ ኣየድልየናን እዩ። رقم الإيداع، حقوق الطبع والترجمة محفوظة للمؤلف። እዚ ናይ ፕሪንተር፣ ናይ ኮፒን ናይ ፕሪንተር ናቱ ጥራይ እዩ። ማለት ሰብ ፕሪንት ገለ ገይሩ ክሸጦ ገለ ኣይግባእን እዩ ማለት እዩ። حقوق الطبع እቲ ራይት ናይ ምሕታምን ናይ ምትርጓም محفوظة للمؤلف ንዑ ጥራይ ዝምልክት እዩ። ማለት ሰብ ክሰርቆ የብሉን እቲ ንሱ ገይርዎ ዘሎ ስራሕ። الطبعة التاسعة፣ እዚኣ الطبعة التاسعة ኤዲሽን መበል 9 እያ። ጁማዳ ኣልኣኺራ 1434 ሂጅርያ፣ ካብኡ ክሳብ ማዮ 2013 እዚኣ ጠብዓ ታስዓ ክሳብ ኣብዚ። ንሕና ኣብ ጠብዓ ታስዓ ኢና ዘለና። ጠይብ፣ ንኸይድ ኣለና ሕጂ። እዚኣ ብስሚላህ ራሕማን ራሒም እያ። ኸጥ ሙሰውር ተቅዲም። እዚ I think ኣይድልየናን እዩ። ኣልሓምዱሊላህ الملك المعبود، الحمد لله الملك المعبود الرحيم الودود، فتح بابه للطالبين وحث على دعائه في كتابه المبين. أحمده سبحانه وأشكره على فضله وعطائه وعلى جزيل نعمائه، وأشهد أن لا إله إلا الله وحده لا شريك له ولا معين، وأشهد أن محمدا عبده ورسوله الصادق الأمين صلى الله عليه وسلم وعلى آله وصحبه أجمعين. وبعد، وقد قرأت هذه الرسالة في جوامع الدعاء، اختارها وجمعها الشاب الصالح نحسبه كذا. ሕጂ እዚ እቲ ኢንትሮዳክሽን እቲ ካልድ ብን እቲ ተቅዲም ዝገበሮ እቲ ዓለም ኣልዓላማ ሻብ ከምዚ ገይሩ ከምዚ ገይሩ ፅሒፉ፣ ተቅዲም ዝፀሓፎ እዩ። መን ፅሒፍዎ? كتبه عبد الله بن عبد الرحمن الجبرين። እዚ ዓለም እዚ፣ እዚ ሳልሕ ብን ኣልጅሬሲ ካብ ኩሉ መፃሕፍቲ ኣኻኺቡ ስለ ዘምፅኦ ኣብዚ መፅሓፍ እዚ፣ እንታይ ዓይነት መፅሓፍ፣ ካብ ሓዲስ ሰሒሓ ከም ዝኾነ ገለ ገለ እዚ ይምስክረሉ ኣሎ። እዚ ዶክተር ዓብዱላህ ብን ዓብድራሕማን ኣልጀብሪን መዓስ ገይርዎ እዚ ተቅዲም? 1421 ህጅርያ ወርሒ 9 ዕለት 1። እዚ ተቅዲም ሼክ ዓብዱራሕማን ዝገበሮ እዩ። ተቅዲም እዚ ብሃንድራይቲንግ ናቱ ዝፀሓፎ እዩ። እዚ ድማ እቲ መጥቡዕ፣ ምስ ተሓተመ ዝተፀሓፈ እዩ። ተቅዲም ንሱ እዩ። እዝን እዚ ሕጂ ኣብዚ ኣንቢብናዮ ዘለናን እዚ ሓደ፣ እዚ ብሃንድራይቲንግ ናቱ ብኢዱ ዝፀሓፎ እዩ፣ እቲ ዶክተር ዓብዱላህ ብን ዓብዱራሕማን ኣልጀብሪን። እዚ ድማ ዝተሓተመ እዩ። ይድገም እዩ ዘሎ። ሕጂ ኻላስ ኣብዚ ንኣቱ ኣለና። ሕጂ እዚ እንታይ ይብል? جوامع الدعاء اختارها وجمعها الشاب الصالح نحسبه كذلك። ሳልሕ ዝኾነ ወዲ ንሕና ኢንሻላ ከምኡ እዩ ዝመስለና፣ ሳልሕ እዩ። المدعو ሽሙ ድማ ካልድ ብን ዓብዱራሕማን ኣልጅረይሲ والذي عود نفسه፣ ሪሰርችን እንታይ ሽሙ ዝገብር መፃሕፍቲ ዝእክብ፣ وفقه الله لما يريد وأعانه وسدد خطاه። فلقد انتقى መሪፁ ኣብዚኣ ሪሳላ ኣብዚኣ ክታብ ጀዋሚዕ ዱዓ ዝበሎ من الآيات والأحاديث ካብ ኣያትን ካብ ኣሓዲስን وفقه الله لاستيفاء الآيات المتضمنة ኩሉ ካብ ኣያት ናይ ቁርኣን ምስ ዱዓ ዝኸይድ ኩሉ ረቢ ድማ ሓጊዝዎ ከምዚ ገይሩ፣ መሪፁ ገለ ኣኻኺቡ ገለ ገለ ምስክር እዩ ዝምስክረሉ ኣሎ ሕጂ እቲ ዓለም። وقدم قبل ذلك بعض الآداب التي يعمل ቅድሚኡ ድማ ካልእ መፃሕፍቲ ፅሒፉ ነይሩ ገለ ብል፣ بعض الآداب التي يعمل بها من يريد الدعاء رجاء أن يستجاب له وكذا። ዳሕራይ جوامع الدعاء أوقات الإجابة መዓስ እቲ ኢጃባ፣ ኣውቃት ግዜ ናይቲ ረቢ እስትጃባ ወይ ረቢ ዝቕበሎ ዱዓ፣ وأسباب ذلك እንታይ ድማ እቲ ምኽንያት ወይ ሪዝን ረቢ ዱዓ ዝቕበለሉ ምኽንያት። فوفقه الله ዳሕራይ ንሱ ከምዚ ገይሩ ስለ ዝፀሓፎ ረቢ ወፊቕዎ፣ وسدد خطاه وأعانه على أمر دينه ودنياه، وصلى الله على محمد وعلى آله وصحبه وسلم.